ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ? ኣብ ዝሓለፈ ብቢንያም ሃይለ ዝተጻሕፈት ኣይተዓድልለይ ሰዓተይ ኣብ ትሕቲ ዝብል ኣርእስቲ ዝተዳለወ ቀዳማይ ክፋል ኣቕሪብና ነርና። ኣብቲ ቀዳማይ ክፋል ብሓፈሻ ነቲ ሓፈሻዊ ኩነታት ኣብ ግንባር ሰሜናዊ ምብራቕ ሳሕል ዝነበረ ኩነታት ዝድህስስ ነይሩ። ንሎሚ እውን ካልኣይ ክፋሉ ኢና ከነቕርብ። ሰዓትና ኣኺሉ ክሳብ እንሰናበተኩም ንምክትታልኩም ብኽብሪ ዝዕድም ኣሮን ዓንዳይ። መሬት ኣጸቢቑ ስለ ዝወግሐ፣ ካብ ጸጋም ንየማን ዝዝርጋሕ ሰንሰለታዊ ታባታት ማህሚመት ነጺሩ ተራእየ። እቲ ሰፊሕ ጎላጉል ገና ብዙሕ ኣየልዓልናሉን። መሰናኽል ጸላኢ ጸልማት ተጸንቢርዎ ብዙሕ ኣየሰጉምን ዝነበረ። ኣጋር ሰራዊት ምስ ታንክታት ተመዓራርዩ ክምርሽ ጀመረ። ወዲ ገረዝግሄር ዝበሃል ሓላፊ ኣሃዱ መካናይዝድ ኣካይዳና ግዲ ዘይተበርሆ ኮይኑ ደጋጊሙ፣ "ቅድሚት ሕለፍ! ቅድሚት ሕለፍ!" በለ። ኣብቲ ሩባታት ዝነበረ ዑበል ኣርሒቕካ ክትጥምት ኣየኽእለካን። ከም ዝመስለኒ፣ ጸረ ታንኪ ካብ ዝዓጠቑ ወተሃደራት ጸላኢ እዩ ሰጊኡ ወዲ ገረዝግሄር። ከም RPG B10 ዝኣመሰለ ብረት ካብ ቀረባ ርሕቀት ንታንኪ ከቃጽል ይኽእል እዩ። ምስ ታንክታት ዝተመደበ ኣጋር ሰራዊት ከኣ ነዚ ዓይነት ብረት ምድህሳስ እዩ ቀንዲ ዕማሙ። እቲ ጸሊም ዝመልክዑ ትርኑዕ ዝኣካላቱ ወዲ ገረዝግሄር ኣብቲ ጉዕዞ ርክብ ግዲ ኣጸጊምዎ ብዓውታ ጨደረ። እዚ ካብቲ ኣብ ቀዳማይ ክፋል ዝቐረበ ትሕዝቶ እዩ ነይሩ። ካልኣይ ክፋሉ ይቕጽል። ስግርና ኣብ ኣምፊብያን ተወጢሖም ዝነበሩ ኣባላት ሜካ ከጣቕዑን ክጭድሩን ተሰምዑ። ገለ ዓወት ዝተበሰሩ እዮም ዝመስሉ። እንታይ እዩ ተረኺቡ? ብረቱ ኣገዲሙ ዝምርሽ ዝነበረ ተጋዳላይ ንሓድሕዱ ተሓታተተ። ናብታ ኣምፊብያን ገጸይ ቀረብኩ። ብሬድዮ ርክብ ኣውገት ብብጾትና ከም ዝተታሕዘት ከም ዝሰምዑ ፈለጥኩ። ነቲ ብስራት ዝሰምዐ ዘበለ "ዓወት ንሓፋሽ" እናበለ ጨደረ። ንዓይ እውን እታ ዝፈትዋ ደርፊ ኣብዛ ኣፈይ ውትፍ ውትፍ በለት። ኣይተዓድልለይ ሰዓተይ ክዳነየ፣ እመጽእ ኣለኹ ኣደይ ወላዲተይ። ሻቡ ክሳደይ ጠውየ ናብ ጎቦታት ሳሕል ጠመትኩ። ብልበይ ደሓን ኩን ብሩኽ ዘርኢ፣ በዚኣ ጌርና ጎላጉል ሰማእታትን ወለድ ሽኮርን ሰጊርና ንኸበሳና። ግንባር ናቕፋ ኸኣ ብጾትና የኻርጅዎ ይኾኑ። ምናልባት ንሕና እውን ናብቲ ግንባር ንድይብ ንኸውን። ኢደይ ኢድካ ኢልና ምቅባጽ እዩ። ብዙሕ ሓሳባት ኣውረድኩን ኣደየብኩን። ካብ ራሕቂ ሓንቲ ብጸይቲ ብዓውታ ክትጋናሕ ሰማዕክዋ። "ኣንታ ፋሕ እንዳ በሉ!" ደጋጊማ ተማሕጸነት። ፈለማ ኣባል ሃንደሳ ብርጌድ 44 ጓል ኣብርሃ እዩ መሲሉኒ። ጸልማን ርጉዳን ቅምጥ ኢላ ንዓ እያ ትመስል። ጓል ኣብርሃ መራሒት መስሪዓ ነይራ። መን ወዲ እሞ ኣብ ቅድሚኣ ክስራዕ? ኣባላት መስርዓ ኣዝዮም እዮም ዝኣምኑላን ዘኽብርዋን። "ኣንታ ፋሕ በሉ!" እታ ብጸይቲ ብዘይካኣ ካልእ ዘረባ ኣይተዛረበትን። ሓቃ እያ። ነፈርቲ ውግእ ብልዕሌና እኳ እንተ ዘይሓለፋ፣ ብራሕቅስ ድምጸን ይስማዕ ነይሩ እዩ። ሓንሳብ እውን ኣብ ከባቢና ደብዲበን እየን። ደብዳብ መዳፍዕ ጸላኢ እኳ እንተ ዝሓለ፣ ኣጋጣሚ ኣብ ማእከልና እንተ ዓሊቡ ግና ከቢድ ክሳራ እዩ ከስዕበልና። ኣብቲ ጉዕዞ ከይተረዳእካ ኢኻ ትተኣኻኸብ። ኣብ መንጎ እቲ ዝምርሽ ዝነበረ ሰራዊት ብዙሓት ሓደስቲ ከም ዝነበሩ ገምገምኩ። ምኽንያቱ ኣብ 1983 ብሃገራዊ ጻውዒት ዝተሰለፉ መንእሰያት ብዙሓት እዮም። ኣብ መሳርዕ ፋሕ ምስ በሉ ግና ኣብ ነፍሲ ወከፍ መሳርዕ ክልተ ወይ ሰለስተ ነበሩ። ነቲ ንጓዓዘሉ ዝነበርና ገፊሕ ሩባ ደጋጊመ ምስ ጠመትክዎ ሓደ ነገር ቅጅል በለኒ። እቲ ከባቢ ደረቕ ኣጻምእ እዩ። እቲ ሩባ እውን ውሕጅ ካብ ዘይሓልፎ መዋእል ዝገበረ ይመስል። ይኹን እምበር ኣብ ኣኽራናት ዝሃረመ ዝናብ ዝፈጥሮ ውሕጅ ብሩባ ኣልጌን ክወርድ ከሎ ዝናሕሲ ኣይኮነን። ቅድሚኡ ዝጸንሖ ገፋፊጡ እዩ ዝኸይድ። ኣብቲ ሩባ ደቂሶም ከለዉ ውሕጅ ተማሊእዎም ዝኸዱ ወተሃደራት ጸላኢ ብዙሓት ምንባሮም ብዕላል ሰሚዐ ነይረ። ሃንደበት ጠያይት ጭውጭው በለ። ወተሃደራት ጸላኢ ካብ ዝነበርዎን ካብ ዕርዲ ኮማንድስን ዝተፈነወ ነበረ። ካልኣይ ወይ ሳልሳይ መሐለውታ ዕርዶም ከይኮነ ኣይተርፍን በልኩ። ሓይልታትና ንገሊኡ ድፋዓት ሰንጢቐን ንውሽጢ ምስ ኣተዋ፣ ጸላኢ ካብ ዝበዝሐ ዕርድታቱ ከይተዋግአ እዩ ሃዲሙ። ኣርቲ ኮማንዲስ ነቲ ሰፊሕ ጎላጉል ዘቆጻጽር ስትራቴጂያዊ ጎቦ እዩ። ሓይሊ ጸላኢ ድማ ኣብኡ ዝዓቕሙ ክከላኸል ግድን ነበረ። እቲ ጎቦ እግሪ እግሩን ዝባን ዝባኑን ዝተቐነቶ ድፋዕ ካብ ርሑቕ ይረአ። ወተሃደራት ጸላኢ ገና ተጋዳላይ ከይቀረቦም ተኹሲ ከፈቱ። ኣድብዮም ንኽጸንሑ ዘኽእሎም ትብዓት ኣይነበሮምን። ምኽንያቱ ታንክታት ኣምሪሑ ዝዋጋእ ወንበዴ ብወረ እውን ሰሚዖም ስለ ዘይፈልጡ። ስትራተጂያዊት ሳሕል ደጀና መበገሲት ናብ ኩሉ ኩርናዓት ሃገርና። ኤርትራዊት የነን ደጀና መበገሲት ናብ ኩሉ ኩርናዓት ሃገርና። ካብቲ ሰብዓታት ምውላድ ናይ ውድብና እግሪ ከይተኸለት ኣብ ዕሸላ ገና መደበርና ሳሕል ሓበን ሰውራ መሰረት መጻኢት ኤርትራ። ሰራዊትና ጥቕኡ ኣብ ዝጸንሖ ጉርዕታት ድፋዕ ሓዘ። ናይ ማዕዶ ተኹሲ ቀጸለ። ዝወድቕን ዘውድቕን ግና ዳርጋ ኣይነበረን። ክልቲኦም ተዋጋእቲ ከላሽን ኣብ ዘድምዓሉ ርሕቀት ኣይነበሩን። ሻቡ ታንከኛታትና ነቲ ጎቦ ብቦምባታት በናጨርዎ። ኣብቲ ቀዳማይ ድፋዕ እግሪ እግሪ እቲ ታባ ዝነበሩ ዘማች ማለት ወተሃደራት ጸላኢ ካብ ድፍዖም በሎኽ በሎኽ ኢሎም ንላዕሊ ናብቲ መሐለውታን ካልኣይን ዕርዶም ደየቡ። ምስቲ ደጉዳጓ ሳእኖም ገፍላው ክዳኖም ኣብ ሕቖኦም ዝተሓንገጥዎ ገዚፍ ሳንጣ ብማዕዶ ክትርእዮም ከለኻ ከም ኩዕሶ ከበብቲ መሲሎም ይረኣዩኻ። ሻቡ ዘማች ሓባጥ እግሪ ንታባ ሓኹራ እትብል ደርፊ ወዲ ትኹል ዘከርኩ። ታንከኛታትና ኣነጻጺሮም ተወሳኺ ቦምባታት ኣውደቑሎም። ዘማች ሆየ ዝወደቐ ይውደቕ ብዘይካ ጎሰስ እናበለ ምድያብ ካልእ ኣማራጺ ይነበሮን። ይትረፍ ገፈጥ መፈጥ ዝጾረ ዘማች ኮንጎ ሳእንን ምስ ስግኡ ዝጠበቐ ቁምጣ ስረን ዝወደየ ተጋዳላይ እውን ነቲ ጠላዕ ጎቦ እናጎየ ክወጾ ዝኽእል ኣይነበረን። ዘማች ኣብቲ ካልኣይ ድፍዖም እውን ኣይቆሙን። እተን ጎስየንኦም ዝሓለፋ ታንክታት ተጋደልቲ ኣየቕሰንኦምን። ስለ ዘይተጸበይወን ይኾኑ ዝጠቅም ጸረ ታንኪ ኣይዓጠቑን። ተጠቕሊሎም ብድሕሪኦም ናብ ዝነበረ ጎላጉል ወረዱ። ናይ ወገን ሰራዊት ናብ ዕርዲ ኮማንዲስ ደየበ። ኣብ ከብዲ እቲ ታባ ድማ ብደሽካ ታንክታት ዝተጀላልዐ ሬሳታት መሊኡ ጸንሐ። ከም ቅጽበት ድሩዓት መካይን፣ ታንክታትን ኣምፊብያንን ህዝባዊ ሰራዊት ነቲ ጎላጉል በቲ ዝለዓለ ናህረን ክሰትዮ ረኣኽወን። ዋይ ኣነ ምስኣተን ከይስቀል ነበርኩ በልኩ ብውሽጠይ። ናተይ ጥራይ ዘይኮነ ዳርጋ ናይ መብዛሕትኡ ናብቲ ጎቦ ዝደየበ ተጋዳላይ ስምዒት ነበረ። ብርግጽ ድማ ኣብ ልዕሊ መድፋዕጅታተን ኣብ ዝባነን ክሳብ 10 ኣጋር ክጽዕና ይኽእላ ነበራ። ኣብ ጥቓይ ንዝነበሩ መራሒ ሓይልን ዓባይ ሬድዮ ርክብ ማለት PRC ዝሓዘ ኦፕሬተርን ቀረብክዎም። ከሎ ገና በታ ዝዓጠቓ ሽጉጤ ሓላፊ ምዃኑ ዘለለኽዎ። ከም ኣባል ሃንደሳ መጠን ናብቲ ግዝያዊ መእዘዚ ቦትኦም ምጽጋዕ ዘንቅፍ ኣይነበረን። ካብኣታቶም እውን መምርሒ ስራሕ ክትቅበል ትኽእል ኢኻ። እቲ መራሒ ሓይሊ በታ ኣትዒትዋ ዝነበረ ንእሽቶ ሬድዮ ርክብ ዓው ኢሉ ይዘራረብ ነበረ። "ኣብ ዘለኻዮ ጠጠው በል፣ ጠጠው በል" ድማ በለ ኣብ መንጎ። ታሕተዎት ሓለፍቲ ምስ ኣኽበብዎ ብሕሹኽሹኽ ተዘራረቡ። ካብቲ ሕሹኽታኦም ሓንቲ ምልእቲ ሓሳባት ናይቲ መራሕ ሓይሊ ሰማዕኩ። "ብሸነኽ ንያላን ኣውገትን ዝኣተዎ ብርጌድ 23 ገለ ጸገማት ኣጓኒፍዎም ኣሎ።" ወይ ጉድ በልኩ። ንዓይ እቲ ጠጠው በል ዝብል ትእዛዝ ዳግማይ ተወዳዲብካ፣ ሸቶታትካ ኣነጻጺርካ መጥቃዕቲ ንምቕጻል እዩ ዝመሰለኒ። "እንታይ ጸገም ኮን እዩ ኣጋጢሙ? ከም ወዲ ኸባብ ርእስና ከይተመልጠት ካብ ሳሕል ከይንወጽእ ተፈሪድና ኢና መስለኒ።" ምስ ነብሰይ እናተዘራረብኩ ናብቲ ኦፕሬተር ሓላፊ ደፋእ ኢለ ቀረብኩ። ገለ ተወሳኺ ሓበሬታ እንተምሎቐለይ ተመሻኺነ ጠመትክዎ። ኣባላት ሃንደሳ ነቲ ኣብ ኣጋር ሰራዊት ዘሎና ክብረት እየ ክጥቀመሉ ሃቂነ። ኦፕሬተር ሻዕብያ ግን ሓበሬታ ምስ ዘይምልከቶ ሰብ ክዛረበሉ ዝሕሰብ ኣይነበረን። ወላ ኩል ስንጭሮ፣ ኣኣ ወልጎ፣ ኣብታ ጎቦ ንገለ እዋን ሰንፈላል ኮይንና ጸናሕና። ክሽነን መውዓሊ ዳሳትን ወተሃደራት በኺነዋይ ሸነኽ ኣብ እግሪ እቲ ጎቦ እዩ ነይሩ። ገለ ብጾት ናብኡ ወረር ወረር ክብሉ ምስ ረኣኹ ደድሕሪኦም ሰዓብኩ። ጥሜትና ዝዕንግል ውሑድ ቃጥላን ጉስማጥን ኣይሰኣንናን። ብስጋይ ስጋኻ ተኻፊልናዮ። ኣብኡ ሓደ ጸሊም ቆማትን ጉልቡትን ሬሳ ተሰጢሑ ጸንሓና። ጋምቤላ እዩ ዝኸውን ንዝብል ግምት ሓደ ብጻይ ተሰማማዕናሉ። ደንገጽናሉ ኸኣ። ዳግማይ ናብቲ ጎቦ ተመለስና። ታንክታትናን ኣምፊብያታትናን ቀባሮ ክመስላ ካብ ጥቓ ማህሚመት ደፋእ ኢለን ክምለሳ ኣማዕደኹ። ንሕና እውን ኣብቲ ቦታ ዘጽንሕ ኣይነበረናን። ማህሚመት ቅድሚ ምዝላቕ ብብዝሒ ተጋደልቲ መልሚላ ዘውጸት ታሪኻዊ ስፍራ ንሓርነታ ዕድል ኣይገበረትን። ምስቲ ሰጣሕ ጎላጉላን ዘይተኣደነ ዕቦላን ዝባንና ሂብናያ ናብቲ ዝተበገስናሉ ሩባ ኣልጌን ተመለስና። እቲ ድፋዕ ዘይወጸ ናይ ክልቲኡ ወገናት ጸረ ሰብ ነተጉቲ ነበሮ። እቲ ውሑስ መውጽኢ ሩባ ኣልጌን ጥራይ እዩ ዝነበረ። ቀብሪ ወአት ናብ ማእከላይ ቦታ ጋንታና ነበር በጻሕኩ። እቶም ብሩባ ኣልጌን ዝኣተዉ ኣባላትና በዓል ወዲ ኸባብ፣ ክብሮም ልሕቲት፣ ኪዳነ ኣፍሮ፣ ገብርኤል ኣቺቺ፣ ቴድሮስ ማለት ወጣት ዘርጠብጠብ እናበሉ ተኣኻኸቡ። ንጽባሒቱ ጉዕዞና ናብ ገረግር ነበረ። ሃንደሳ ብርጌድ 44 መንጎ ቀብሪ ወአትን ገረግርን ኣብ ዝነበረ እግሪ ጎቦታት እዩ ቦትኦም። ወዲ ኸባብ መሪሑና ናብኦም ተኣለየ። ተቐቢሎም ሻሂ ኣፍልሑልና። ወዲ ኸባብ ውስን ኢሉ ምስ ሓለፍቲ ናይታ ጋንታ ዕላል ሓዘ። ሓላፊ ንሓላፊ ዘዝጸንሖም ሓበሬታ ተለዋወጡን ተላዘቡን። ጽግዕ ኢሉ እዝኒ ዝሰደደ ጥራዩ ኸኣ ገለ ሓበሬታ ዝቕርም። ኣባላት ብርጌድ 23 ብድሕሪ ንያላ ብምእታው ኣብ ቀንዲ መእዘዝ ጸላኢ ማለት መምርያ እዮም ኣጥቂዖም። ተኮስቲ መዳፍዕ ጸላኢ አንድ፣ ሁለት፣ ሶስት ኢሎም እናፈቐዱ በዚ መጹ ከይተባህሉ ዳርጋ ወደቕዎም። ናይ ለይቲ ስርሒት ብዓወት እዩ ተፈጺሙ። ኣብ ወጋሕታ እዩ እቲ ጸገም ዝመጸ። በቲ ውጥን መሰረት ታንክታትና ኣብ ልክዕ ግዜ ከርክባ ኣይከኣላን። ኣብቲ ጎላጉል ታንክታት ጸላኢ ብዘይካ ብታንኪ ብኻልእ ጠጠው ከተብለን ዝከኣል ኣይነበረን። በዚ ድማ እቲ ድሮ ሓመቱ ፈሲሱ ዝነበረ ሓይሊ ጸላኢ ንእለቱ ተወዳደበ። 106 ዝተባህለ ብረት ዝጸዓና ጂፕ መካይን ጸላኢ ቀቅድሚ ታንክታት ሓለፋ። ምስቲ ኣብ ሰጣሕ ጎልጎል ዝነበረ ተጋዳላይ ድማ ተጠማመታ። ሽዑ ብዘይካ ነብስኻ ምውጻእ ካልእ ኣማራጺ ኣይነበረን። ወዲ ጎማ ብታንኪ ተሓምቢቡ ናብቲ ቦታ ምስ ኣርከበ ግን ታንክታትን ኣምፊብያንን ጸላኢ ጭረአን ደጒለን ህድማ ተተሓሓዝኦ። ኣብዚ ፍጻመ እዚ ቦጦሎኒ 1 ተሃስያ። መራሕቲ ቦጦሎኒ ወዲ ክፍለን ወዲ ጊለን ተሰዊኦም። ስትራተጂያዊት ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ኤረትራዊት የናን ደጀና መበገሲት እያ ናብ ኩሉ ኩርናዓት ሃገርና። ቁጠባ መስርዕና ብምንባረይ ብዝተፈላለየ ምኽንያት ኣብ ገረግር ናብ ዝርከብ ቁጠባ ውድብ ምውፋር ሳርቶ ክንቀሳቐስ ዕድል ነይሩኒ። ኣብ ቅንያት ናይቲ ውግእ ኣብ ምውፋር ኣባል ብርጌድ 44 ረኸብኩ። ምስ ኣባላት ብርጌድ 44 እቲ ግንባር ካብ ዝቐውም ጀሚሩ ብቦታን ስራሕን ጽቡቕ ርክብ እዩ ነይሩና። ምስ ኣባላት ክፍልታት ናይቲ ብርጌድ እንተላይ ምስ ጉጅለ ባህሊ ኣብ ግብጃታት ንተዓዳደም ነበርና። እቲ ብጻይ ኣባል ካልኣይቲ ቦጦሎኒ ምዃኑ ምስ ነገረኒ፣ በለኒ ምስ በዓል መኩየ ነጻግትክን ኣድም በገን ኢኻ በልክዎ። ብቐዳማይ ደኣ ኣውዒለናኹም ዶ? ደሓን ዶ ተኻሪጅኩም? መሊሰ ሓተትክዎ። ክላዋእ ኢሉ ብናይ ሕርቃንን ጣዕሳን ቃላት ዕላሉ ጀመረ። ባዶ እኩብ ንዝነበረ ውሑድ ሓይሊ ጸላኢ ካብ ደቓይቕ ንላዕሊ ኣየጽናሕናዮን። ንዕኡ ለኪምና ኣብታ ባንዳ ናጹ ናብ ዝዓረደ ዓሳክር ኢና ኣምሪሕና። 2 ሰዓት ይኸውን ተዋጊኤናና። ካሪጅናየን፣ ዝመውት መይቱ፣ ዝተረፋ ሃዲመን። ንቕድሚት ቀጺልና። መሬት ርፍት ምስ በለ፣ ሰዓት 8 ኣቢሉ ይኸውን፣ ኣብ ዘዘለኻዮ ጽንሑ ተባሂልና። ገና ምስ ረስንና ኢና ኔርና። 2 ሰዓት ምሉእ ናብ ተዓዘብቲ ተቐይርና። ክንብገስ ከለና ኣብቲ ግንባር ዝነበረ ሓይሊ ጸላኢ ብምሉኡ ክድምሰስ ምዃኑ እዩ ተገሊጹልና። ጽንሑ ምስ ተባህለ ኩላ ኣንታ እንታይ ግበርናዮም እናበለት እያ ከተዕዘምዝም ጀሚራ። ሰዓት 10 ኣቢሉ ምስ ኮነ ኸኣ ናብ ቦታኹም ተመለሱ ተባሂልና። ብሪጌድ 23 ሓያል ናይ ውግእ ተመክሮ ዘለዎ ኣሃዱ እዩ። ሜካ ነተን ታንክታት በቒቖመን ድዮም እንታይ እዩ ጸገሞም ምርዳእ እኮ ኣብዩና። እታ ናይ መስርዕ ቁጠባ ሓላፍነተይ ብዓቕማ ምስ ኩላቶም ኣብ ግረግር ዝነበሩ ሓለፍቲ ክፍልታት እያ ተራኽበኒ ዝነበረት። ምስቲ ኣብ ሓሊበት ዝነበረ ሓላፊ ቁጠባ ግንባር ገብረሲላ ከይተረፈ ብስራሕ ዘራኸበትኒ። ሃንደሳ ውድብ ብዘይካቲ ንሰራዊት ዝዕድል ግቡእ መቑነን ተወሳኺ ዝፍቀደልና መሻርፍ ነይሩ። እቲ ሓደ ናይ ስራሕ መንቀሳቐሲ እዩ። መብዛሕትኡ ስራሕና ብለይቲ እዩ ዝካወን። ብዘይካዚ ሃንደሳ ሕክምናኦም ምስኦም እዩ ተባሂሉ። ትሕዝቶ ውድብ ኣብ ግምት ኣትዩ ዝወሃበና መሻርፍ ነይሩ። ባዕሉ ገብረሲላ ከኣዩ ዝእዝዘለይ። ገብረሲላ ናብ ሓላፊ ወተሃደራዊ ቤት ጽሕፈት ግንባር ብስራሕ ይመላለስ ነይሩ። ሓደ መዓልቲ ስለ ዝደንጉየኒ ምስ ሓደ ኣብኡ ዝረኸብክዎ ተጋዳላይ ዕላል ከፈትኩ። መቸስ ቅልጥፍ ኢልካ ምልላይ ሓደ ካብ ባህርያት ተጋዳላይ እዩ። መኽፈቲ ዕላል እንዳ ክንደይ ኢኻ ትብል ሕቶ እያ። ኣባል ብርጌድ 23 ምንባሩን ዓንዶም ከም ዝበሃልን ነገረኒ። ኣነ ናይ ሃንደሳ ቁጠባ እየ ኢለ ተላለኽዎ። ንሱ ሓደው ናይ ሓይሊ ወይ ከኣ ናይ ቦጦሎኒ ሓላፊ ቁጠባ እዩ ኢሉ ገሚቱኒ ይኸውን። ምኽንያቱ ናይ መስርዕ ቁጠባ ምስ ናይ ግንባር ሓላፊ ቁጠባ ዝራኸበሉ ምኽንያት ክረኣዮ ኣይክእልን። ዓንዶም ኣባል ናይታ ኣብቲ መጥቃዕቲ ጸላኢ ዝተኸርደናን መብዛሕትኦም ኣባላት ዝሰኣነትን ኣሃዱ እዩ ነይሩ። ከመይ እባ ነይሩ ኩነታት? ነቲ ኩነታት ካብ ስሩ ንኸትሕዘኒ ብግልጺ ሓተትክዎ። ኣንታ እንታይ እሞ ክንዝክረሉ? ኢሉ ኣዕሚቑ ድሕሪ ምስትንፋስ ሕድሮን ውዕሎን ቦጦሎኒኡ ከዕልለኒ ጀመረ። ኣብ ዝቕጽል ሳልሳይ ክፋሉ ሒዝናልኩም ክንቀርብ ኢና። ንስለ ምክትታልኩም ኣመስግን። ሰላም። ስትራተጂያዊት ሳሕል ደጀና መበገሲት ናብ ኩሉ ኩርናዓት ሃገርና። ኤረትራዊት የናን ደጀና መበገሲት ናብ ኩሉ ኩርናዓት ሃገርና። ዓምበርበብ ጣብራ ናቕፋ ስትራቴጂያዊት መፍገር ገሊል ሕደይ መእተዊ ናብ ኣፍዓበት ዕርድታቱ ጽኑዕ ናይ ጭቁን ዋልታ ኣብ ቃልስና ዘይብሉ መዘታ። ጃህራ ትምክሕታውያን ፈጺሙ ዘይከብዳ ነዚ መጸ ወረር ውሒጥና ናብ ከብዳ። ጥኑፍ ኣብነት ክንዝክሮ ሬሳታት ጸላኢ ኣብ ናሮ። ኣብ ታሪኽ ናይ ቃልሲ እስከ ክንዝክራ ናይ ሃይለ ስላሴ ትምክሕቲ ቀቢራ መግዛእታዊ ኣርዑት ሓማሽሽ ኣሰራ ኣዕናዊ ምንቅስቓስ በለጽ መፈንጠራ ሕጂ እውን ገና ትጽበናላ ናይ ደርጊ ጉድጓድ ፍሒራ። ሳሕል ደጀና ዝዓባይ ዕርድና ትምልምል ተኸኒ።